ሰላም ዝኸበርኩም ዝኸበርክን ተኸታተልቲ ናይዚ ዩቲዩብ ቻናል፣ ናይ ሰዓት እዚ ሓፀርቲ ሰበር ዜናታት ሒዘ ቀሪበ ኣለኹ። ብዙሓት ሰበር ዜናታት ኣብ ዝተፈላለዩ ሰዓታት ኣብ ዩቲዩብ ክዝርግሑ እንከለዉ ቀዲሙ ናባኹም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትርስዑ። ናብቲ ሰበር ዜና ክንሰግር ከለና ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ዘይተጸበናዮ መግለጺ ሂቦም ኣለዉ። ኢራን ብግልጺ ነቲ ዝኣከበቶ ዩራኒየም ኣሕሊፋ ንኣሜሪካ ክትህብ ተስማዕሚዓ ኣላ። ካብዚ ንደሓር ኢራን ኒውክሌራዊ ንዘይምዕባል ኣሚና ተቐቢላ ንኣሜሪካ ኢዳ ሂባ ኣላ። ኣብ ዝቕጽል ሰሙን ተኣምር ክትርእዩ ኢኹም ኢሎም ኣለዉ። እቶም ፕሬዚዳንት ኣዝዩ ኣዘራቢ ኣብ ዝኾነ ኣብ ዋሽንግተን፣ ላስ ቬጋስን ኣብ ውሽጢ ሰዓታት ኣብ ዝሃብዎ ክልተ መግለጽታት ኣብቲ ሓደ ኢራን ኢዳ ሂባትና እያ ክብሉ እንከለዉ፣ ኣብቲ ሓደ ድማ ኣብ ዝቕጽሉ ሰሙን ናይ ቅድሜና ዝኾኑ ረቡዕ ተኹሲ ደው ክብል ክጠናኸር እዩ፣ ቅድሚኡ ኢራን ክትስማዕማዕ ኢዳ ክትህብ ኣሓትት ኢሎም ኣለዉ። ነዚ ብዝምልከት ነቲ ኣዘራቢ መግለጺኦም ብዝርዝር ከስማዕኩም እየ። ኢራን እውን ብተመሳሳሊ ንብዙሓት መራኸቢ ብዙሃን ጉድ ዘስምዐ መግለጺ ሂባ ኣላ። ኣብ ኢራን ዝንበብ ፍሉጥ ጋዜጣ ሒዝዎ ኣብ ዝወፀ ጸብጻብ መሰረት ባህሬን እትበሃል ሃገር የላን፣ ባህሬን ዝበሃል ደሴት ሃገርን ናትና ናይ ኢራናውያን ሉዓላዊ መሬት እዩ፣ ናብ ኢድ ሃገሩ ናብ ኢራን ድማ ብቐረባ ክጽንበር እዩ ክብል እዩ እቲ ጋዜጣ ኢራን ጸብጺቡ። እቲ ጋዜጣ ኢራን ንባህሬን ኣመልኪቱ ዘውፅኦ ሓበሬታ ንባህሬናውያን ጥራይ ዘይኮነስ ንመላእ ዓለም ይዛረብ ኣሎ። መራኸቢ ብዙሃን እውን ብዛዕባ እዚ ጉዳይ ሰፊሕ ጸብጻባት ኣብ ምውጻእ ይርከቡ። ብዛዕባ እቲ ጉዳይ ሰፊሕ ጸብጻብ ከስማዕኩም እየ። ብኻሊእ ወገን ኣሜሪካ ንፎርድ ሓዊሱ ናይ መኻይን ኣፍረይቲ ናይ መሳርሒ ምፍራይ ስራሕን ክጅምሩ ህጹጽ ኣኼባ ከም ዝጸውዑ ተፈሊጡ ኣሎ። ኣብቲ ኣኼባ እንታይ ተላዒሉ፣ ፎርድ ሓዊሱ ካልኦት ኣፍረይቲ ኩባንያታት ኣሜሪካ ብወገን መንግስቲ ኣሜሪካ እንታይ ተሓቲቶም ብዝርዝር እትሰምዕዎ ካሊእ ሓበሬታ ክኸውን እዩ። ቻይና ሕጂ እውን ብሕቡእ ንኢራን ምሕጋዝ ከም ዝቐጸለት ዝገለጹ ጸብጻባት መራኸቢ ብዙሃን ብሰፊሑ ምውጽኦም ቀጺሎም ኣለዉ። ሕጂ ግና ብግልጺ ናይ ባይቶ ኣሜሪካ ኣብ ዝቐረበ መብርሂ ኣዝዮም ብዙሓት ረቂቕ ናይ ራዳር መሳርሒታትን ፍሉይ ዝኾነ ውስብስብ ቴክኖሎጂታትን ቻይና ንኢራን ኣሕሊፋ ክትህብ ምዃናን ሕጂ እውን ትህብ ከም ዘላን ዘመልክት እዩ ተባሂሉ ኣሎ። ነዚ ጉዳይ ብዝምልከት ብሰፊሑ ዝርዝር ጸብጻብ ወፂኡ ኣሎ፣ ክትሰምዕዎ ኢኹም። ናይ ኣሜሪካ ናይ ውግእ ወጻኢታት ይውስኽ ከም ዘሎ ብዝምልከት፣ ከምኡ እውን ሓለቓ ፔንታጎን ዝኾነ ፔት ሄግሴትን ኣብ ዝሃብዎ መግለጺ ዝቕጽል ሰሙን ውግእ ክጅመር እዩ ብምባል ኣዛራቢ ጉዳይ ኮይኑ ኣሎ። ክሳብ መወዳእታ ምሳይ ጽንሑ። እዞም ዘፍለጥኩኹምን ካልኦት ብዙሓት ዝርዝር ሓበሬታታትን ክትሰምዕዎም ኢኹም። ብሓባር ዝርዝር ንከታተሎም። ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ናይ ኢራን ውግእ ብቐረባ ከም ዝወፅእ ዝገለጸ መግለጺ ሕጂ እውን ቀጺሎም ኣለዉ። ብኣቆጻጽራ ሰዓት ሓበሻ ሎሚ ለይቲ ኣብ ሕቡራት መንግስታት ኣሜሪካ ድማ ምሸት ኣብ ከተማ ላስ ቬጋስ ኣብ ቴሌቪዥን ግብሪ የለን ብዝብል መሪሕ ቃል ኣብ ዝተዳለወ ናይ መድረኽ ዘተ ዝተሳተፉ ፕሬዚዳንት ዶናልድ ትራምፕ ኣብ ዘካየድዎ ዘተ ኣብ ኢራን ዘሎ ውግእ ብጣዕሚ ብዕዉትን ብቐሊሉን ይኸይድ ከም ዘሎን ገሊጾም። ብጣዕሚ ብቐረባ እቲ ውግእ ክውዳእ ይኽእል እዩ ኢሎም ተዛሪቦም ኣለዉ። እቶም ፕሬዚደንት ኣብ ኢራን ቁልጡፍ ፍጻመታት ክፍጠር ከም ዝኽእልን ብምጥቃስ ኣብ ዝቕጽሉ ሰሙናት ዝኸውን ነገር ህዝቢ ብንቕሓትን ክከታተሉ ኣዘኻኺሮም። ኣብ ዝቕጽል ሰሙን ሕቡራት መንግስታት ኣሜሪካ ሓድሽ ተኣምር ኣብ ኢራን ክትሰርሕ እያ ኢሎም ኣለዉ። ናብ ጉዳይ ውግእ ቅድሚ ምምላሶም ብዛዕባ ዋጋ ነዳዲ ክዛረቡ ዝጸንሑ ፕሬዚዳንት ኣሜሪካ ዶናልድ ትራምፕ ኣብ ዝቕጽሉ ሓደ ሰሙን ውሽጢ ወይ ካብኡ ንላዕሊ ኣብ ዝኸውን ግዜ እንታይ ከም ዝኸውን ክንርኢ ኢና ኢሎም ኣለዉ። ድሕሪኡ ድማ ይመጽእ ዘሎ ናይ ኣሜሪካ ናይ ፍርቂ ዘመን መረጻ ብምጥቃስ ብጣዕሚ ክትገረሙ ትኽእሉ ኢኹም፣ እንተ ደኣ ተገሪምኩም ድማ ንሪፐብሊካናት ምረጹ ክብሉ ንደገፍቶም ጻውዒት ኣቕሪቦም ኣለዉ። ብተመሳሳሊ ፕሬዚዳንት ዶናልድ ትራምፕ ሎም ለይቲ ኣብ ዋይት ሃውስ ንጋዜጠኛታት ኣብ ዝሃብዎ መግለጺ ድማ ሕቡራት መንግስታት ኣሜሪካ ምስ ኢራን ዘለዋ ናይ ተኹሲ ደው ምባል ስምምዕ ምንዋሕ የድልያ እንተኾይኑ እርግጸኛ ኣይኮንኩን፣ ተኹሲ ደው ምባል ዝናውሐሉ ነገር ብዙሕ ኣይረኣየንን ኢሎም። እዚ ናይ ተኹሲ ደው ምባል ስምምዕ እንተዘይተናዊሑ ናይ ቅድሜና ዝኾነ ረቡዕ ሚያዝያ 22 ክውዳእ እዩ። ኮይኑ ግና ሕቡራት መንግስታት ኣሜሪካ ኢራንን ቅድሚ እቲ ግዜ ስምምዕ ኣይተበጽሐን እቲ ውግእ ከም ዝቕጽል እቶም ፕሬዚዳንት ከረጋግጸልኩም ዝኽእል ኢሎም ኣለዉ። ኮይኑ ግና ሕቡራት መንግስታት ኣሜሪካን ኢራን ቅድሚ እቲ ግዜ እቲ ስምምዕ እንተዘይተበጺሐን እቲ ውግእ ከም ዝቕጽል እቶም ፕሬዚዳንት ኣመልኪቶም ኣለዉ። ትራምፕ ቃል ብቓል ንጋዜጠኛታት ከም ዝበልዎ ስምምዕ እንተዘይሃልዩ ኢራን ወይላ ነቲ ዘቕረብናላ እንተዘይፈሪማ እቲ ውግእ ክቕጽል እዩ፣ እዚ እየ ከረጋግጸልኩም ዝኽእል ኢሎም ኣለዉ። ወሲኾም ድማ ዓወት ክንሓፍስ ኢና፣ ብጣዕሚ ብቐረባ ተኣምር ንምስራሕ ተዳሊና ኣለና ብምባል ኣብ ውግእ ዓወት ከም ዝርከቡ ብምልኣት ልቢ ከም ዝዛረቡ ገሊጾም ኣለዉ። ፕሬዚዳንት ትራምፕ ኣብ ኢራን ዘሎ ውግእ ምንዋሕ ተኹሲ ደው ምባልን ብምዝራብ ቅድሚ ሕጂ ኣሜሪካ ዝኣተወቶ ነዊሕ ውግኣት ብምዝራብ ኢራን ምስ ኣሜሪካ ውግእ ካብ ንኣቱ 2 ወርሒ ኮይንና እዩ፣ ማለት 2 ወርሒ ጥራይ እዩ ኮይንና። ኣብ ካልኦት ውግኣት ን18 ዓመታት ን4 ዓመታት ተዘፊቕና ጸኒሕና ኢሎም እዮም። እቶም ፕሬዚዳንት ትራምፕ እሞ ትፈልጡ ኢኹም ብጣዕሚ ብቐረባ ድማ ዓወት ስለ ዝሓፍስ ብዙሕ ግዜ ኣብ ውግእ ኣይንጸንሕን ኢና ኢሎም። ፕሬዚዳንት ትራምፕ ኣብ መወዳእታ ናይ መግለጺኦም ድማ ሓደ ዘገርም ዘገርም ነገር ክነግረኩም፣ ኢራን ክሳብ ሕጂ ዘማዕበለቶም ዩራኒየም ናይ ኒውክሌር ብምሉኦም ንዓና ንምምላስን ወይ ንኣሜሪካ ንምርካብን ባዶ ንምጽራግን ተስማዕሚዓ ኣላ ብምባል ዘገርም ነገር ተዛሪቦም ኣለዉ። እዚ ሓቂ እንተኾይኑ ካብ ወገን ኢራን ዝተገበረ ዓብዪ ናይ ኢድ ምሃብን ንውግእ ምቁራጽን ኣሜሪካ እትደልዮ ቀንዲ ሕቶ ዘረጋግጽን እዩ ክብሉ መራኸቢ ብዙሃን ጸብጺቦም ኣለዉ። ብዛዕባ እቲ ጉዳይ ክሳብ ሕጂ ኢራን መረጋገጺ ኣይሃበትን። ትራምፕ ብB2 ፈንጂ ነፋሪት ኣብ ዘካየድዎ መጥቃዕቲ ምኽንያት ኣብ ትሕቲ መሬት ዝተቐበረ ናይ ኢራን ኒውክሌራዊ ንዓና ንምምላስ ተስማዕሚዓ ኣላ ኢሎም ኣለዉ። ኒውክሌር ወይ ዩራኒየም ዝብል ቃል ፕሬዚዳንት ትራምፕ ኣብ ዝሓለፉ ዓመታት ብመጥቃዕቲ ኣሜሪካ ኣብ ዝተጎድኡ ናይ ኢራን ኒውክሌራዊ ጣብያታት ትሕቲ ዝተቐበረ ናብ 970 ፓውንድ ዝቐረበ ዝተማዕበለ ዩራኒየም ንምምልካት ዝጥቀምሉ ሓጺር ኣገላልጻ ምዃኑ CNN ጸብጺቡ ኣሎ። ኢራን ናይ ኒውክሌራዊ ውግእ መሳርሒ ከም ዘይትደልን እቲ ፕሮግራም ንሰላማዊ ዕላማ ምዃኑ ደጋጊማ ትዛረብ። ኢራን ይኹን ኣብቲ ግጭት ከም ኣደራደርቲ ዝሰርሑ ሃገራት ከምዚ ዝኣመሰለ ዓብዪ ዕድል ብዛዕባ ምህላው ክሳብ ሕጂ ብወግዒ ዝተዛረብዎ ነገር የለን። ኮይኑ ግና ትራምፕ ኢራን ኢዳ ሂባትና ናይ ኒውክሌር ብምሉኡ ንዓና ንምሃብ ንምርካብን ተስማዕሚዓ ኣላ። እዚ ብጣዕሚ ጽቡቕ እዩ፣ ነቲ ዘቕረብናዮ ሕቶ ዝተዋሃበ መልሲ እዩ ኢሎም ኣለዉ። ፕሬዚዳንት ትራምፕ እቲ ነገር ብጣዕሚ ዘደናግር ምዃኑ ገሊጾም ወሲኾም ድማ ንጽበ ኣለና ኢለ ኣይሓስብን፣ ብጣዕሚ ብቕልጡፍ ንንቀሳቐስን ኣለና፣ ኢራን ሕጂ ኩሉ ነገር ወዲኣቶ እያ ኢሎም። ፕሬዚዳንት ትራምፕ ካብ ዋይት ሃውስ ብዛዕባ ኢራን ዘይተጸበናዮ ዜና ካብ ኣፍ ትራምፕ ዝሰምዑ ጋዜጠኛታት ድማ ኢራን ነቲ ዘማዕበለቶ ዩራኒየም ኣሕሊፋ ንምሃብ ብሓቂ ከምቲ ዝበልዎ ተስማዕሚዓ ዶ፣ ብኸመይ ቅድመ ኩነት ተስማዕሚዓ፣ ነቲ ዩራኒየምስ መዓዝ ኣሜሪካ ትርከቦ ዝብል ተኸታታሊ ሕቶታት ኣቕሪቦምሎም። ፕሬዚዳንት ኣሜሪካ ዶናልድ ትራምፕ ነቲ ጉዳይ መልሲ ከይሃቡ ሓሊፎምዎ ኣለዉ። CBS ኒውስ ከም ዝበሎ እንተኾይኑ ፕሬዚዳንት ትራምፕ ዝደልይዎ ዝዛረቡ ይመስሉ ብምባል ገሊጹ። ብፍላይ ድማ ቅድሚ ሕጂ ብዛዕባ ናይ ኢራን ኒውክሌራዊ ፕሮግራም ሓቅነት ዝጎደሎም ተኸታታሊ መግለጽታት ምሃቦም ዝዝከር እዩ። እቶም ፕሬዚዳንት ብዛዕባ ስምምዕ ተስፋታት እንተተዛረቡ እውን ወታደራዊ ክንፊ ግና ጽኑዕ መጠንቀቕታታት ቀጺሎም ኣለዉ። ሚኒስተር ምክልኻል ሕቡራት መንግስታት ኣሜሪካ ፔት ሄግሴትን ኣብ ፔንታጎንን ኣብ ዝሃብዎ መግለጺ ናይ ኣሜሪካ ሓይልታት ካብ ዝኾነ እዋን ንላዕሊ ብዝበለጸ ሓይልን ብዝሓሸ ናይ ስለላ ደረጃን ዕጥቆምን ከም ዘጠናኸሩ ገሊጾም። ብሰሉስ ዝኾነ ክልተ ኣገልግሎት መሰረተ ልምዓትን ዝተረፈ ናይ ኤሌክትሪክ ሓይልን መመንጨውታትን ኣብ ኢንዱስትሪ ኢነርጂኦምን ተኹስን ምኽፋት ኣነጻጺሮም ተዳልዮም ኣለዉ። እዚ ምግባር እንተዘይተደልዩ ክንመርጽ ነይርና ኢሎም ኣለዉ። ናይ ቅድሜና ዝኾነ ረቡዕ ተኹሲ ደው ምባል ክውዳእ እዩ ዝበሉ ሚኒስተር ምክልኻል ኣሜሪካ ፔት ሄግሴት ተኹሲ ደው ምባል ምስ ተወደአ ኣዝዩ ኣዕናዊ ዝኾነ መጥቃዕትታት ኣብ ልዕሊ ኢራን ክካየድ ክትርእዩ ኢኹም ኢሎም። ፔት ሄግሴት ወሲኾም ድማ ሕጂ ዘሎ ናይ ኣሜሪካን ናይ ኢራንን ወደባት እገዳ ሕጂ ኣብ ዘሎ ናይ ተኹሲ ደው ምባል እዋን ዝግበር ናይ ትሕትና ወይ ፖላይት ዝኾነ ባህሪ መርኣያ ጥራይ ምዃኑ ትእዛዝ እንተተዋሂብዎ ድማ ናይ ኣሜሪካ ሓይልታት ናይ ኢራን ሓይሊ መመንጨውታትን ኢንዱስትሪ ኢነርጂን ንሓንሳብን ንመወዳእታን ንምዕናው ከም ዝተዳለዉ ገሊጾም ኣለዉ። ብተመሳሳሊ ናይ ሕቡራት መንግስታት ኣሜሪካ ማእኸላይ ትእዛዝ ኣብ ናይ ኢራን ወደባት ዝተገበረ ናይ ባሕሪ እገዳ ንምትግባር 12 መራኽብ፣ 100 ነፈርትን ካብ 10,000 ንላዕሊ ወታደራትን ኣብቲ ከባቢ ከም ዝተሰማረዩ ካብቲ ምሸታዊ መግለጺ ምጥቃሶም ይዝከር። ብተመሳሳሊ ፕሬዚዳንት ዶናልድ ትራምፕ ሎሚ ለይቲ ኣብ ዋይት ሃውስ ንጋዜጠኛታት ኣብ ዝሃብዎ መግለጺ ድማ ሕቡራት መንግስታት ኣሜሪካ ምስ ኢራን ዘለዋ ናይ ተኹሲ ደው ምባል ስምምዕ ምንዋሕ የድልያ እንተኾይኑ እርግጸኛ ኣይኮንኩን፣ ተኹሲ ደው ምባል ዝናውሐሉ ነገር ብዙሕ ኣይረኣየንን ኢሎም። እዚ ናይ ተኹሲ ደው ምባል ስምምዕ እንተዘይተናዊሑ ናይ ቅድሜና ዝኾነ ረቡዕ ሚያዝያ 22 ክውዳእ እዩ። ኮይኑ ግና ሕቡራት መንግስታት ኣሜሪካ ኢራንን ቅድሚ እቲ ግዜ ስምምዕ ኣይተበጽሐን፣ እቲ ውግእ ከም ዝቕጽል እቶም ፕሬዚዳንት ከረጋግጸልኩም ዝኽእል ኢሎም ኣለዉ። ኮይኑ ግና ሕቡራት መንግስታት ኣሜሪካን ኢራን ቅድሚ እቲ ግዜ እቲ ስምምዕ እንተዘይተበጺሐን እቲ ውግእ ከም ዝቕጽል እቶም ፕሬዚዳንት ኣመልኪቶም ኣለዉ። ትራምፕ ቃል ብቓል ንጋዜጠኛታት ከም ዝበልዎ ስምምዕ እንተዘይሃልዩ ኢራን ወይላ ነቲ ዘቕረብናላ እንተዘይፈሪማ እቲ ውግእ ክቕጽል እዩ፣ እዚ እየ ከረጋግጸልኩም ዝኽእል ኢሎም ኣለዉ። ወሲኾም ድማ ዓወት ክንሓፍስ ኢና፣ ብጣዕሚ ብቐረባ ተኣምር ንምስራሕ ተዳሊና ኣለና ብምባል ኣብ ውግእ ዓወት ከም ዝርከቡ ብምልኣት ልቢ ከም ዝዛረቡ ገሊጾም ኣለዉ። ፕሬዚዳንት ትራምፕ ኣብ ኢራን ዘሎ ውግእ ምንዋሕ ተኹሲ ደው ምባልን ብምዝራብ ቅድሚ ሕጂ ኣሜሪካ ዝኣተወቶ ነዊሕ ውግኣት ብምዝራብ ኢራን ምስ ኣሜሪካ ውግእ ካብ ንኣቱ 2 ወርሒ ኮይንና እዩ፣ ማለት 2 ወርሒ ጥራይ እዩ ኮይንና። ኣብ ካልኦት ውግኣት ን18 ዓመታት ን4 ዓመታት ተዘፊቕና ጸኒሕና ኢሎም እዮም። እቶም ፕሬዚዳንት ትራምፕ እሞ ትፈልጡ ኢኹም፣ ብጣዕሚ ብቐረባ ድማ ዓወት ስለ ዝሓፍስ ብዙሕ ግዜ ኣብ ውግእ ኣይንጸንሕን ኢና ኢሎም። ፕሬዚዳንት ትራምፕ ኣብ መወዳእታ ናይ መግለጺኦም ድማ ሓደ ዘገርም ነገር ክነግረኩም፣ ኢራን ክሳብ ሕጂ ዘማዕበለቶም ዩራኒየም ዩራንየም ናይ ኒውክሌር። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።